ግብረ ሐዋርያት ምዕራፍ 6 ሸውዓተ ዲያቆናት ከም ዝተመርጹ ቁጥሪ 1 በተቀነቲ ደቀ መዛሙርት ምስ በዝሑ እቶም አይሁድ ጽርኢ በትምምቃል ምግቢ ዕለት ንመበለታቶም ስለዝጎሰይወን ኣብቶም ዕብራውያን አግሮምረሙ ሽዑቶም 12 ኩሎም ደቀ መዛሙርት ተኣኪቦም ንሕና ቃል አምላኽ ሓዲግናስ አማዲ ከነገልግል ዝግባ ኣይኮነን ስለዚ ኣቱም ኣሕዋት ካባኻትኩም ብጽቡቕ ተመስከረሎም መንፈስን ጥበብን ዝመልኦም 7 ሰብኣይ ሕረዩ ነዚ ጉዳይ እዚ ከዓ ነመዝዞም ንሕና ግና ጸሎትን አገልግሎት እዚ ቃልን እዝን ከየብኮርና ንሓዝበልዎ እዚ ዘረባ እዚ ንኩሉ እቲ ህዝቢ ባሃበሎ ነቲ እምነትን መንፈስ ቅዱስ መልኦ ሰብኣይ ስጢፋኖስን ንፊልጶስን ኒጵሮክሮስን ኒቆሮንን ኒጢሞንን ንጶርሜናስን ነቲጴሮስ ሲለት ኒቆላዎስ በዓል አንጾኪያን ሓረዩ ኣብ ቅድሚ ሐዋርያት ከዓ ደው ኣበልዎም እናጸለዩውን ኣእዳዎም አንበሩሎም ቁጥሪ 7 ቃል አምላኽ ድማ ተዘርግሐ ቁጥሪ እቶም ደቀ መዛሙርት ከዓ ኣብ ኢየሩሳሌም ኣዝዩ እናበዝሐ ከደ ብዙሓት ካብ ካህናትን ንእምነት ተኣዘዙ እስጢፋኖስ ከም ዝተታሕዘ ቁጥሪ 8 እስጢፋኖስ ድማ ጸጋን ኃይልን መሊእዎ ነበረ እሞ ኣብ ማእከለት ህዝቢ ዓበይቲ ትእምርትን ተኣምራትን ይገብር ነበረ ሊበርጢኖን ካብ እትበሃል ቤት ጸሎትን ካብ ቀርኒዮንን ካብ እስክንድርያን ካብ ቂልቅያን ካብ እስያን ግና ንእስጢፋኖስ ተንስእዎ ይከራኸርዎ ከዓ ነበሩ ነቲ ዝዛረበሉ ዝነበረ ጥበብን መንፈስን ግና ክማጎትዎ ኣይተኸኣሎምን ሽዑ ከዓ ንሕና ኣብ ሙሴን ኣብ ኣምላኽን ቃል ጸርፊ ክዛረብ ከሎ ሰሚዕናያ ዝብሉ ሰባት ሓበሉ ንህዝብን ንዓበይትን ጸሓፍትን እናዓቡ መጺኦም ከዓ መንዚዖም ናብ ዋዕላ ወሰድዎ እሞ እዚ ሰብኣይ እዚ ኢየሱስ እቲ በዓል ናዝሬት ነዛ ስፍራ እዚኣ ከፍርሳ ነቲ ሙሴ ዝሃበና ስርዓት ከዓ ክልውጦ እዩ ክብል ከሎ ሰሚዕናያ ኣሎና እሞ ነዛ ቅድስቲ ስፍራ እዚኣን ንሕግን ቃላት ጸርፊ ካብ ምዝራብ ከቶ ኣይዓርፍን እዩ ዝብሉ ምስክር ሓሶት ኣተንስእሉ እቶም ኣብቲ ዋዕላ ተቐሚጦም ዝነበሩ ኩላቶም ድማ ጠመትዎ እሞ ገጹ ከም ገጽ መልኣኽ ኮይኑ ተረኣዮም